هاي جايز كمي كأنهم كمي تخونوا سلام لهم بروخ سنبت ندابل كلهم مع أنتي مزهارور استقامن شير قبركمي قدمي اوغن سابسكرايب زي قبركم لايك زي قبركم شير زي قبركم بحلف سابسكرايب زي قبركم سابسكرايب قبرو بروخات تقام فيديو حيزالكم كمتي انبقار زي تقاميتيا نعد قلوت بحلفي بدعم تقاميتيا مززلو تحاي مززلو الرسني بتعمي تقمكم بروخات نعي بتعمي تقيمات النقانيا مالتي اوريدي نوي هجيرو اوريدي السامر كجمر كلنا كنقبر لهم جميرنا مالتي نحنا بتعمل سلز تقمتنا خانا عخن شير قابركن علهو بزوحات ما حسوتي ابزو واتساب شير جيري اقني سلز فتو انا خانا عخن كامنا البات كمز عينتها بزا حساب زي مز اخن كتهلوا سلت خلا شير كقبركن مزئل لخو مالتيو انبقار مجمريا خنصرينا خمسريو زلخن تمالي بقت مال عرب مشات مالتيو برتو استهاري منيرو ماي كمز نفاس تحوسو دورونا جيرو بقى ملي إلو تماي تبلاشيو خمسة مجمريا فيديو زراخنو دورونا نجر حيزو سلازي كخويسو كخوو خلقو كن تماي اندات تتقوم كيزو خو خمس داراخناني እንደ ሓጸብኩ እንዳጽረኹት ባልኮኒ ናተይ ቅድም አጽሪከ ብሎሚ ምክንያቱ ቴም ቆልዑት እንዳአተው እንዳውጹ ስለዝኾኑ ኣብ ሓደ ሆፋ ይብሉን እዮም ቆልዑት ትፈልጦ ይኽን ጽሩይት ኮይኑቲ አካባቢኦም ወላ ውታአተው ችግር የብሉን ማለት እዩ ንዓይ በጣም ያጠቂማትኒ ምዚ رسن زلو كاب 10 ጊዜ መምሕም በሲሒዝናዮም ንኸይድ ብሕልፍኻ ንኣሽቱ ኮይኖም ቶም ቆልዑት ከም ዝደቂ ማለት እዩ ንኣሽቱ ስለዝኾኑ ኣብ ገዛ ከምዚያ ገይረ ብሕልፍኻ ኣወዳት ኮይኖም ብጣዕሚ ዘዋጻክን ማለት እዩ ኣብዚያ ከምዚያ ደግ ጌርክን ንስኽንካ ጊዜ ትረኽባ ንነብስኽን ጊዜ ትረኽባ ማለት እዩ بحلفخات يوم قلعت كمزي نفسهم زخالو دك 10 عمت 9 عمت خوينهم كو يحشو قرب مشالو كابزوم نعشتو اتوم نعشتو كن ابتي محباسون كي تلقوخا كي يبلو كي شتت كي يبلو جلس لا تفره مور ابزغزخا يواصاكا مالتيو كتريهم بعلخا ابزا عينخا غيركا صصنيحكا وناي تريومن مالت ايكونن مور أبز جزخا ختقطعت أروم سنعخا قليليو مالتي سلازي شكوريناتات كم زناش تقولعوت زلكن بطعميا تطقمكن سغاب 7 عمت زلو قولو زلكن أب جزخن كم زي غيركن كتقبرات خليخ ناتي تبول زغزانيو جفيليو اتبالكوني جف سلازخونه دارغا كلاتنا ناتو 4 رسن خونغلو عينا كف نبل بقى قلنا إيش زبلاون كتجزعت خلاخ نست بالكون كنزخيل بشالو بب سايزي زلو بدعم بزح سلازين إيش زبلا جزي خنون كتجبرات خلاخن كمتي ناي جزخن بوتا مالتي انت حرت غايلو كان شلو تلقى زبلة مالتي كان شلو يبلنا نجنيل كن أيت التعرفة مالتي زي حجي حيزال كلمة إيزالهو كان شلو نزيبلكن كم زناتي بالكوني ترايزلكن كم زياجيركن كتك أمات خلاخن اتهم قولو خابت عم خزنا قوعيم زوعلو قولوت بنفسهم كم زي كلهم قولوت دارقا ما يكفتو معتي ما يبتع ما يمزفتو سلازي هيتقلقون يمنت ماي كالا تويزر زلوها نابت ماي اتو إلوز قدم ويزر سلازلو بتعمي رسن سلازلو بتعميهم دس ندابلهم أبو زوعلو مالتي شكوريناتات سلازي تتقمكن أنا كاب أكشني جزئيو كاب أكشن كيدا ببعين سلون عشتلو 5 لكن صنحكو كمزلو كاب زعبونالو نعيغن ساي زي سلز نبرت زي جزئي لخو سخن كيد كنون تشيك تقبرات خلي أخن أب أكشن مالتيو كم زنايت حي مزللك تيبشالك أنا أنت تيبش كم زوت إلهم كاب تيماي شتت كيبلو متانكا سوها خلو كلو وين كاشكو مالا نجر قلق تنصفالهم علكن مالتيو مخنياتو بزعدتهم قولوت مرة أكتيف يمكن كساقسو معاتيم كوتو أبقو كوفا بيل كيمس كوف زبلو سلازي كونو أبقو تاتقورب تنقاقة قابرا مالتيو
ከይወፁ ክወፁ ከለዉ ሸተት ከይብሉ መታን ክስታይ ትገብራሎም ሽኩማነታት ተንጽፋሎም ካለ ከዓ መወዳእታ ናተይ ቪድዮ ከርእየክን ከመይ ከም ዝገበርኩ ብሓፈሻ ግን ንጥንቃቐ ጽቡቕ እዩ ማለት እዩ ብታሕቲ ከዓ ዝኾነ ከምዚ እንታይ ዝበሃል እምኒ ፀፀር ዝኾነ ነገር በሊሕ ነገር ዋላ ናይ ቆልዑት መፃወቲ ገለ ከይሎ ክጥንቃቐ ኣለክን ጎማ ስለ ዝኾነ ቀሊል እዩ ቅድድ ዝብል ስለዚ እሱታት ክጥንቃቐ ኣለክን ሽኮሪናታት ድሓር እንዳወዳእኹ እየ ኣነ ከዓ ኣብዚ ትማሊ ናብ ዝገፁ ኣቕሪቦም ነይሩ ናብ ዝማዕፆና እንዳዘለሉ እዚ ክስታይ ከዓ ነይሮም ሸተት መበለ ከዓ ገይሩሎም ስለ ዝነበረ ብሙሉኡ ዝማዕፆ ፑል እዩ ብማይ ተበላሽዩ ሕጂ ግን እሱ ሕፅብ ኣቢሎ ኣለኹ ሰብኣይ ካብቲ ጎኑ ኮይኑ ነታ ፑል ዶሮና ስለ ዝነበራ ኣፅሪ ኣቢልዎ ኣሎ ብሳምና ገይሩ ማለት እዩ ኩላ ሕፅብ ኣቢልዋሳ ኣፅፍፍ ኣቢልዋ ኣነ ከዓ እቲ ናይ መሬት ከምዚያ ገይረ ብሳምና ገይረ ኣፅሪ ኣቢልያ ተሓጋጊስ እያ ኣብዚኣ በርታ ፀሓይ ትከኣል ኣይኮነትን ብርትዕት እያ ዘላታ ፀሓይ ከማይ ከዓ ክትመልኦ ከለክን ከዓ ከምዚ ዝተወሰነ ማይ ክትመልኦ ኣለክን ማራ ክትመልኦ የብልክን ነቲ ባልኮናትክን ከመዩ ቅድም ክትፈልጥ ኣለክን ምክንያቱ ማይ ክብደት ስለ ዘለዎ ማለት እዩ ኣብኡታት ክጥንቃቐ ኣለክን ብዙሕ ከይብዛሕ ግን ማእኸላይ ዝኾነ ማይ ግብር ኣቢልክን ከምዛናተይ ትገብራሎም ንዑ ከዓ ከምዚ ቱቦ ናይ ማይ ምሽ ንጥቀመሉ ነበርና ኣሎ ከምኡ ማይ ከዓ ካብቲ ቡንባ ክንእትይኽን ካላ ዝመፀክን ኣሎ ከምኡ ክትገዛእ ትኽእል ኢኽን ኣሎ ኣባው ማርኬት ኣሎ ከርእየክኒ ኣይመላእኽዎን ግን ንእሽተይ ቪድዮ ገይረ ኣለኹ ካብቲ ናይ ሽቓቕ ወይ ካብ ክሽነ ጌርክ እንት ማይ ናብኡ ክትገብርኦ ትኽእል ኢኽን ኣነ ካብ ክሽነ ቀረባ ስለ ዝኾነ እቲ ባልኮኒ ናተይ ካብ ክሽነ ገይረዮ ልብጥ ዝበለ ማይ ምሽ ትገብራሎም ሹ ኣይቆሩን እዮም ማለት እዩ እምበር ዋላ ዝሕል ተበለውን ፀገም ይብሉን ብጣዕሚ ረስኒ ስለ ዘለዎ እዚ ወይዘር ማለት እዩ ግን ቆልዑት ስለ ዝኾኑ ዝበለፀ ልብጥ ዝበለ ከምዚ ማይ ፀሓይ ነገር ትገብራሎም ሽዑን ሽዑ ከኣቱ ስለ ዝደልዩ ከዓ ኣቕሊ ስለ ዘይብሎም ምውቕ ዝበለ ማይ ትገብራሎም ኣነ ከምኡ እየ ዝገብረሎም ዘለኹ በቃ እቲ ክግበር ዝግብኦ ነገር ከዓ ኩሉ ተቐርባሎም ማለት እዩ ሽጎማኖኦም ኩሉ ነገር ተቐሪብክናሎም ብጣዕሚ ደስ እንዳበሎም እዮም ዝውዕሉ በቃ ብጣዕሚ እዮም ዝፈትዉ ካብ ቤት ትምህርቲ መፂኦም ብቕንያቱ ብሮብዕ ብሓሙስ ብዓርብሲ ክንሕብስ ዲና ክንሕብስ ኢና ክነፃወት ዲና ምትፋሳ ጥራይ እዮም ዝብሉ በቃ ብጣዕሚ እዮም ዝፈትዎ ስለዚ ንዓኽን ከዓ እዚኣ ትሕግዘክን ብምባሊ ኣምፂእያ ሽኮሪናታት ሕጂ እውን ጠቃሚ ኢልኩም ተሓሲብኩም ንኩሉ ሰብ ክባፃሕላይ ግበርዎ ብሩኻት ከምዚያ ጌርክን ብዓቐንክን በታ ቦታ ክንገዚእኽን ክትጥቀማ ትኽእል ኢኽን ምስኡ ከዓ ዝኾነ ስናክ ትገብራሎም ዝስተ ከዓ ትገብራሎም እንዳወፁ እንዳኣተዉ እንዳሰተዩ ከዓ ይፃወቱ ደስ ክብሎም ደስ ኢልዎም ይውዕል ማለት እዩ ግድን ኣይኮናን መዓልታዊ መሐንበሲ ክንከይድ መዓልታዊ ከዓ ክንከይድ ኣይንኽእልን ኢና መሐንበሲ ዋላ ንዓና እውን ክስልችወና እዩ ብኩሉ ነገርሲ ክትከይድ ኣይትኽእል ኢኻ መዓልታዊ ኣብ ሰሙን ክልተ ግዜ እንተኸይድካ ይሱ ኸማን ስለዚ ብሩኻት ከምዚያ ጌርክን ግበራሎም ክብለክን ይፈቱ ሕጅታ መሕንበሲ ከምዚያ ገይሩ ሓፂብዎ ኣሎ እታ መሬት ከዓ ከምዚያ ገይራ ነቒፃላ ረእዮ እንተእዋኑ ከምዚ ሃፍፍቲ ማይ ከማን ብጣዕሚ ሙቐት ስለ ዘሎ ኩሉ ሃፊፉ እቲ ማይ ከማን دحر كمزي جيرنا مسطرنايا كمزي ماي بتوبو جيره هجي لغالي قوة صريولو ملأي ماي مالتي يشتي فيديو الله ملأخون جن يشتي فيديو ملأ خلوه جيره يالخو كمزي أتري أزلخن مالتيو بدحريو أنا نجزعتي ماي نعمل أغلو شو تسمع كجبرلو ما يحوس أبيلكا ولا تجبر كلهم تأجم يبلون إذا ماشين كفتوا معتي هم زي دايركت أورنج جوس سلزخونه ولا حد حواس سلزي باللغة which is perfect بقى بتعمي يزفتوا كم زي غير كن كتجبر لهم
ትኽእለኽን ምስኡ ከዓ ስኔከን ዝገብርዎ ምሻሉ ከምዚ ድሩቕ ነገር ኬክሰ ሽኮር ዘይብሉ ከም ሳልስ ዝኾነ ነገር ዝደለኽኑ ቶም ደቅኽን ብሓፈሻ ዝፈትዎ ማለት እዩ ትገብራሎም። ከምኡ ድማ ፍሩት ብጎኒ ትገብራሎም። ሸበጦም ሸተት ከይብሉ ሽጎማንኦም እቲ ዝሰትይሉ ነገር ከዓ ከምዚ ዝስበር ገለ ክኸውን የብሉን። ምክንያቱ ውፅእ ኢሎም ከየብሉ ከይረግፅዎ እንድሕር ተሰይርዎም ማለት እዩ። ኣነ ከምዚኣ ትሪኣ ዘለኽን ጌረ ኣለኹም ብሩኻተይ ምኻድ ኣይድልየክን እዩ። ንጎ ንጎ ከምዚኣ ጌርክን ጥራይ ኣብ ገዛኽን ቆልዑት ክዘናግዑ ክእሉ ንስኽን ከዓ ጊዜኽን ክትረኽባ ትኽእላ ኢኽን ብሩኻት። እዚኣ ትመስል ናይ ሎማዓንቲ ቪድዮ ከመይ ትመስል ኣብ መወዳእታ ከዓ ብሓጎስ ሙት እንድዮም ዝብሉቶም ቆልዑ ክትሪኡ ኢኽን ኣብ መወዳእታ ከዓ ከመይ ከም ዝገበሩ ኩሎም ማለት እዩ። ዝኾነ መፃወቲ ዘለክን በሃል ገለመለ እተን ኩዕሶታት ኣብኡ ተእትዋሎም በቃ ፅቡቅ ገይሮም ክፃወቱ ይውዕሉ ማለት እዩ። ላይክ ምግባር ኣይትረስኡ። ተፈቲኹም ከዓ ሼር ግበርዎ እዚ ቪድዮ እዚ ፅላልካ ንገብረሎም ኣለና። ገጾም ክስታይ ከይኮኑ ከይበላሸው ብሩኻት እምበኣር ብካልእ ቪድዮ ብካልእ ስራሕ እስካብ ንራኸብ ኣብዘ ዘለናዮ ሰሰናዩ ብሩኻት